tensions between Iran and the United States reach boiling point. Donald Trump has been vowing retaliation for the killing of US troops, and a number of questions have surfaced. All this while, for instance, has America been hiding its war casualties? Has it been covering up its troop injuries? How many US troops have been injured, and what is Donald Trump's strategy? ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒትናን ባህግናን እዩ ሎሞን ከም ወትሪ ኣገዳስን እዋናውን ትሕዝቶታት ሒዝናልኩም መፂና ኣለና ሳብ መወዳእታ ናይዚ መደብ ሳና ክትጸንሑ ብኽብሪ ንዕድም ላይክ እናገበርኩም እተው ላይክ እንተገይርኩም ሳልጎሪዝም ናብ ካሊእ የብፅሖ እንተወሓደ ነዛ ቪድዮ እንተሪኢኹማ ላይክ ተገይርኩም ሓጋዝ እዩ ብዝኾነ ናይ ሎሚ ቪድዮ ዶናልድ ትራምፕ ኣብ ከቢድ ኣብ ውዑይ ማይ ኣትዩ ከም ዘሎ ክንርኢና የግዳስ ኣብ ውዑይ ማይ ኣትዩ ኢልካ ድማ ዝነዓቕ ዘይኮነ ከቢድ ዝኾነ መጥቃዕትታት የካይድ ከም ዘሎ እዚ ጉዳይ እዚ ብዛዕባ ሞታቱ ብዛዕባ ክሳራታት ናይ ኣሜሪካ ብብዝሒ ክንሰምዕ ኢና ኣብዚ መጀመርያ ግን ኣሜሪካ ናበይ ገጻ ክትከይድ ትመርጽ ከም ዘላ ስምዑ Tonight, in a row of military strikes involving Iranian and US forces, it's difficult to maintain the idea the truce agreed last month between the two countries isn't now worthless. America says it wants to further degrade Iran's ability to attack ships in the Strait of Hormuz, while Iran says it's now fighting a full-scale war. Jeremy Bowen has this assessment of where the conflict might be heading. The risk now is that the war explodes back to the intensity it reached in March. The diplomatic challenge is to find a way to short-circuit that, to de-escalate back to a point where the US and Iran can talk, not bomb. At the moment, it's not looking promising. ሕጂ እንታዮም ዝብሉና ዘለው እንተሕሪኹም እቲ ጉዳይ ክልቲኦም ሃገራት ኣሜሪካ ይኹን ኢራን ኣከቢድ ኩናት ከም ዘለዎ ግልጽ ኮይኑሎ ማለት እዩ ኢንፋክት ምስ ናይ ወርሒ 3 ዝነበረ ኣብቲ ዝረሰነ ደረጃ ናይቲ ኩናት ዝነበረሉ ናብኡ ደረጃ ተቐራሪቡ ከም ዘሎ እዩ ዝንገር ዘሎ ስለዚ everybody is using everything they have and everything they can ዘለዎምን ዝኽእልዎን ይገብሩ ኣለዉ ናይ ኣሜሪካ ስትራቴጂ ኮይኑ ዘሎ ንኢራን ነቲ ተሪፉ ዝነበረ ነቲ ወታደራዊ ዓቕሚ ናይ ኢራን ሓይሊ መንፀባረቂ ዝጥቀምሉ ዘለዉ ብፍላይ ድማ ኣብቲ ወሽመጥ ሕርሙዝ ዝበልዎ ቦታታት ኣበርቲዖም ይሃርሙ ከም ዘለውን ንዑ ያዕኒኻ ተዓዊትካ ክትወፅእ ኣለካ ዝብል ታክቲክ እዩ ዘለዎም ስለዚ ብክልቲኦም ወገን ንሪኦ ዘለና ኩነታት ኢራን ብከቢድ ትህረም ከም ዘላን ከቢድ መጥቃዕቲ ወርዳ ከም ዘለዎን እዩ ዝግለጽ ብግምጣሉ ኢራን ድማ ነታ ተሃርማ ዘላ ሃገር ወይ እውን እቲ ሚሳይላት ካብ ዝመፀሉ ዘሎ ወይ እውን ንኩሉ ንኣሜሪካ ሓይሊ ኣብቲ ዞባት ንኩሉ ዝገብር ዘሎ ወይ እውን ዝሕግዝ ዘሎ ሓይሊ ዝበለቶ ኣገዳሲ ስትራቴጂካውያን ዕላማታት እንኮላይ ከርእየኩም እየ ሎሚ ኣብ ኢማራት ሃርሞ ዘላ ዕላማታት ናይታይ ከም ዝመስል ከቢድ ዝኾነ ግብረ መልሲ ትህብ ኣላ ስለዚ ኢራን ነቲ ኩናት ዝወረዳ ግዴታ ስለ ዝኾነ ተቐቢላቶ ኣላ ሓደ ነገር ኣብዚ ዘይንሪኦ ዘለና ግን እንታይ ኣሎ እቲ ኩናት ነተን ካልኦት ሃገራት ኸልጅ ኣብ ምንታይ ደረጃ ውሪድዎን ኣሎ እንታይ ክገብራ ይኽእላ ሰኒን ምክንያቱ እዘን ሃገራት ኸልጅ ካብ ምክልኻል ሓሊፎም ወላ ሓንቲ ክገብራ ኣይተረኣያን ክገብራ እውን ኣይክእለን ምክንያቱ እቲ ዘሎ ኩነታት ንዓታትን ዘፍቅዱን ኣይኮነን ስለዚ ከቢድ ዝኾነ መስርሕ ከቢድ ዝኾነ ደረጃ ናይ ኩናት ተበፂሑ ከም ዘለዎን በዚ ዘለዎ ተቐፂሉ እቲ ኩናት ድማ ናብ ዝገደደ ክሰግር ከም ዝኽእል እዮም ዝነግሩ ዘለዉ and እቲ ኣብ መወዳእታ ኩነታት ከም ንሪኦ ብኩሉ መንገዲ ከም ሰብ ዝዕዘቦ ዘሎ ኢራን ናይ ህላወ ጉዕዞ ስለ ዘለዋ ኩሉ ዝከኣላ ክትገብር ከም ምዃና እዩ ዝፍለጥ ዘሎ they will do everything ኩሉ ዝከኣሎም ክገብሩ እዮም ኣሜሪካ ድማ ንኢራን ከይሰዓርካ ዘዋፅእ መንገዲ ከም ዘየለ ሪኦም ኣለዉ እቲ ናይ ሰላም መንገዲ ከም ዘይዋፅኦም ተረዲዎም ኣሎ ምክንያቱ እቲ ሰላም ዝበሃል ዘሎ መንገዲ ንኢራን ክሕይል ዝኽእል ኢሎም ስለ ዝገምገሙ ስለዚ ዶናልድ ትራምፕ ነዚ ኩናት ንነዊሕ እዋን ክቕፅሎ ምዃኑ ብብዙሕ መንገዲ መግለፂ ይሂብ ኣሎ ክልተ መግለፂታት ለንቀነ ዝሃበን ክንርኢና እቲ ኩናት ከናውሖ መደብ ከም ዘለዎ The US military says it's begun an 11th consecutive day of airstrikes against Iran. Attacks are taking place across the country. Iranian media is reporting air defenses have gone off in the capital, Tehran, which so far has not been targeted in the latest round of escalation. Tabriz in the northwest has been targeted for a second straight day, and explosions have been reported on Iran's southern coast. Well, a blast has also been reported in Bebaran, that's in Iran's southwestern Khuzestan province. A video from the area shows a large plume of dark smoke rising into the air. Al Jazeera's Tayed Asadi joins us live now from Tehran. So ከም ትሪእዎ ዘለኹም ካብቲ መጥቃዕቲ ናይ ኣሜሪካ እንተሪኢኹሞ ኣብ ብዙሕ ዕላማታት ይሃርሙ ከም ዘለውን
تكوينات دارجا تهران رئيس كتما يتحرمن جن أبكال كله أبتو أنا باو كتما جن كساب لعلون كساب لعلي أبتي بوشر زبلو نيوكلر باور بلانت زلوا كمون أبتي كساب كباب كويت أتسجعهم لعلون رئيس سمين تابريز بحالتي مستركز اللو دوب تم كرداويان دوغلو دد بحال اللي بوتا أبون متكعتي قبرلو تهران ون أريما مالو بلعلقن كم تريوز اللهم ካብ ወደባት ወፃኢ ወታደራዊ ሓይሊ ናይ ኣሜሪካ ናይ ኢራን ኣለዎ ኣብ ዝተባሃለ ንምድኻም ዝግበር ዘሎ መጥቃዕቲ እዩ ንርብዓ መዓልቲ ሃሪምካ ዘይገበርካዮ ሕጂ ተወሳኺ ዝተረፈ ነገር ወይ ሕጂ ዝፈለጥናዮ ነገር ኣለና ካብ ዝብል ዝብገስ እዩ ዝመስል ብሓፈሻ ግን ኣሜሪካ ብሓይሊ ጥራዩ ክፍታሕ ዝኽእል እዚ ጉዳይ እዚ ኣብ ዝብል መደምደምታ ከም ዝወረደት በዚኻ ትግምግም ሶ ቤዚክሊ እቲ ጉዳይ ኣብዚያ ደረጃ ተበፂሑ ከም ዘሎ ኢና ንርኢ ዘለና ካብዚያ ናብዚያ ናበይ ገፁ ክኸይድ እዩ እንታይ ክኸውን ክስሙፍ ንዶናልድ ትራምፕ ንሕተቱ እንታይ ይገብር ኣሎ ዶናልድ ትራምፕ what is his plan እንታይ ክገብር እዩ ዝሓስብ ዘሎ እስካብዚያ ለንቀነ ሓቲቶሞ ነይሮም that Iran is ready to stop fighting. So what is the plan? Is the plan to just keep bombing until they give up? There are no signs. What, you know something that I don't know? Will they continue to attack our allies and You kill don't know what Americans? the dialogue is behind the scenes, that they want to meet desperately to try and end it because they're getting decimated. You don't get that when you listen to your fake station, but you don't know. You don't know anything. So talks are you know still something that I don't possible, know? Do you know something I don't know? Will tell us. I will tell you, they want to desperately meet, and until they're ready to meet in a meaningful way, we have no interest in even. So እንታይ ዝብል ዘሎ እንታይ እቲ ኩናት እንታይ ካ ትገብር ዘለካ እንታይ እቲ መደብ ምስ ኢራን ኣብ ከቢድ ኩናታት ኢኻ ኣለካ እቲ ዲፕሎማሲ ዝበሃል ወዲቑ ድዩ ኣኺልካ ዲ ኣብ ኩናት ብኩናት ጥራይ ድዩ ክኸውን እንታይ እቲ ጉዳይ ይብሎ ኣሎ ሲ ኣነ ዘይፈልጦ ሓበሬታ ስለ ትፈልጢ ዲኺ ወይ ትፈልጡ ዲኹም ከም ዝዛረቡ ዘሎም ወይስ ካልእ እና ንፈልጡ ዘለና ኣበርቲ ኢና ንሃርሞም ስለ ዘለና ምሳና ንኽረኸቡ ምሳና ርክብ ንክገብሩ ይልምኑና ኣለዉ ንሕና ግን ነቲ ዝልምኑና ዘለው ንቕበሎ የለናን ስለዚ ይልምኑና እዮም ዘለዉ ኣብ ጣውላ ንክመፁ ግን ትርጉም ዘለዎ ርክብ ተዘይኮይኑ ርክብ ክንገብር ድሌት የብልናን ኣበርቲዕና ንሃርሞም ከም ዘለና ኢና ንፈልጥ ትብል ሓንቲ ናይ ዶናልድ ትራምፕ ከምኡ እንቶም ደገፍቲ ምስ ዘለዉ ዝገብርዎ ዘለዉ ዘረባ ክትርኢ ከለካ ኣሜሪካ ኣበርቲዓ ትሃርም ከም ዘላ ጥርጥር የለን ኣበርቲዓ ኩሉ ዝከኣላ ትገብር ከም ዘላ ምህራን ፍሉጥ እዩ ኢራን ትሃርሙ ዘላ ግን ዝግድሶም ኣይመስለንን ሓንቲ ካብቲ ተገርመኒ ዘላ ናይዚ ምምሕዳር እዚ እዩ ኢራን ነተን ሃገራት ኸሊጅ ከምኡ ድማ ተን ማዓስከራት ናቶም ትገብሮ ዘላ ምጭፍጫፍ ብፍፁም ዝስምዖ ብፍላይ ነተን ሃገራት ዓረብ ዝወርዶን ዘሎ ክሳራታትን ዕንወትን ፈፂሙ ዝግድሶ ኣይመስለኒ ንሱ ይኹን ዋላ እቲ በይዝ ናቱ እስራኤል እሞ ኣይግደሱን ዋላ ሓመት ትግበረሮ ንኢራን ጥራይ ክንሃርም ኣለና ናይ ኢራን ዲሳሊኔሽን ፕላንትስ ፓወር ፕላንትስ ኣባኽኖ ዜሮ ግበሮ ይብሉ እንታይ ከም ትገብር ከም ግብረ መልሲ ናይ ኢራን ግን ኣይግድሶምን እዩ ምክንያቱ እቲ ግብረ መልሲ ይደልይዎ ስለ ዝኾኑ እስራኤላውያን and this is the critical part ተኣገዳሲ ክፋል እዚ እስራኤል እቲ ግብረ መልሲ ናይ ኢራን ኣብ ልዕሊ ኢማራት ኣብ ልዕሊ ስዑድያ ኣብ ልዕሊ ቀጠር ኣብ ልዕሊ ኩዌት ኣብ ልዕሊ ባሕሪን ይደልይዎ እዮም እዘን ሃገራት እዚኣተን ንታሕቲ ክወርዳ ይደልይዎን እዮም ስለምንታይ እስራኤል ዶሚኒየንት ፎርስ ክኸውን ድሕሪ ኮይኑ ብወታደራዊ ጥራይ ዘይኮነ ብቁጠባዊ ክኸውን ድሕሪ ኮይኑ እዘን ሃገራት ኸሊጅ ፍንሕንሕ ዝብላ ዘለዋ ኣብ ገለገሊኡ ድማ ቁጠባናተን ኣፀቢቑ ካብ ናይ እስራኤል ዝዓቢ ታሕቲ ክወርድ ይደልይዎ ኣለዉ ናይ ሱዳን ኣብነት ሓደ ባልተ ትሪልዮን ቁጠባ እዩ እስራኤል ኣይቶ 500 ቢልዮን ድዩ ወላ ገለ እዩ ስለዚ ዳ ዕፅፊ ናቲ ስዑድያ ዓብ ሃገር ስለ ዝኾነ ስቲል ወላ ዓብ ሃገር ከሎ ታሕቲ ክወርድ እዮም ዝደልዩ ዓብ ቁጠባ ክህሉ ይደልዩን እዮም እስራኤል they want to be the superpower of the region ቶም ዝሓየሉን ዝዓበየ ቁጠባን ዝለዓለ ሶፊስቲኬሽን ዘለዎ ቁጠባ ክኾኑ እዮም ዝደልዩ ስለዚ ኢራን ምስ ተሃረመት ከም ግብረ መልሲ ነዘን ሃገራት ኸሊጅ ንታሕቲ ገፃን ተውሪዳትለን ንእስራኤል ብሓንቲ እምኒ 2-3 ወይ 5-6 ዑፍ ትሃርም ከም ዘላ ጌራ እያ ትቆፅሮ ንኣሜሪካ ግን ከምኡ ይኮነን እዘን ሃገራት ኸሊጅ ምትካየን ወይ እውን ንድሕሪት መምላሰን ንኣሜሪካ ዓብ ክሳራ እዩ ንዶላር ዓብ ክሳራ እዩ ስለዚ እቲ ረብሓ ናይ ክልተን ክሳዕ ክንደይ ፍልሊ ከም ዘሎ በዚኻ ትርኢ በት ኣገይን ዶናልድ ትራምፕ ሞር ናይ እስራኤል ረብሓ እምበር ናይ ኣሜሪካ ረብሓ ክገብራ ይርአን እዩ ዘሎ ንነዊሕ እዋን ብኸመይ ዝኽሰስ ዘሎ ብዝኾነ እቲ ጉዳይ በዚ መልክዕ ይቕፅል ዶናልድ ትራምፕ ነቲ ኩናት ንነዊሕ እዋን ክቕፅሎ መደብ ከም ዘለዎ ዘርኢ ምልክታት ንርኢ ኣለና this war is going to be a forever war ዝብሉና ዘለዉ ሰባት እውን ኣይወሓዱን ኩናት እዚ ናይ ሓዋሩ ኩናት ክኸውን ምዃኑ ዝነግሩና ኣይወሓዱን ኣብዚ እዋን ዝሓከነ ምዝራብ ኣውልቸው እዩ እቶም ናይ ኩናት ጎስጎስቲ ናይ ዶናልድ ትራምፕ እዚ ኩናት እዚ ንሓዋሩ ኩናት ክኸውን ምዃኑ ይዛረቡ ከም ዘሎ I'm going to give you this one
أنت فيديو كبكم يا منتن كنريا ذا فيديو زيا شير جرم مانيرم and we will see what exactly is happening with that. Let me give you this video. On the second abone. Do you expect this to go on? And do you think munitions should be a limitation at this point? What do you hear? No, I don't think, the Pentagon has done a great job of restocking the munitions. I don't think that's an issue at all. But I do expect that we're going to be there a long time. Operation Northern Southern Watch went on for, almost 20 years, I think. So I think this is going to be something similar. We're going to have to stay there. Those guys aren't going to change their behavior. We have to adapt. And I think, we're going to have to get the Gulf states and those that rely on the oil coming from the Gulf states. سنتايب لكم علىهم تري وزلهم حدا كابتن وور مونغررس نزيا تريتا بارسي بوست جيروانيرو كلهم تم ناي كوينات ناي كلام غوست ميديا يكون اكسبرتس الامام حنتنيا مسادما نز كوينات زي ناي حوار كوينات انت وحدن عسرتات عامت قصل زغل كوينات كغبرو يتعلم حلمناتهم بحقناتهم دليتناتهم شوهاتناتهم انجيراناتهم وناوسر زغوني ስለዚህ አሜሪካ ዳርጋ መብዛሕቶም ታይብሉ ናይ ጽዋር ጸገም አጋጢሞ ከምዘሎ አሚኒሽንስ መተካታ ናይ ጽዋር አጋጢሞ ከምዘሎ ኩሉ ተሓበሬታት ናይ አሜሪካ ከም ክብል ከሎ ዚኦም ታይብሉ ፔንታጎን ዝኣክል ጽዋር ሒዝሎ ስለዚ ክንሓርሚና ብርግጽ ንነዊሕ ዓመታት ክንጸንሕ ምዃንና ብዝርግጽ እዩ ምክንያት በቀሊሉ ክሳዕሩ ዝኽእሉ ስለዚ ይኮነ ንነዊሕ እዋን ክንጸንሕና ይብላሎ that tells you forever war ዝበሃል ካብዚ ዝመጽእ ዘይውዳእ ኩናት ወይውን መወዳእቱ ዘይፍለጥ ክፉት ንማእኸንደይ ክቕጽል ክፉት ዝኾነ ኩናት ከም ዝኾነ በዓላቶም ይገልጽ ኣለዉ ስለዚ ዶናልድ ትራምፕ ብዝኾነ ይኹን መንገዲ ገይሩ ኤግዚት ክረክብ ተደኪኢሉ ብፍላይ ኣብዚ ሚድ ተርምስ ጠጠው ከይበለ እቲ ሚድ ተርምስ ተፈፂሙ ሕማቕ ስዕረት ከየጋጥሞ ወይውን ድሓን ዝኾነ መንገዲ ድሕሪ ሒዙ እዚ ኩናት ጠጠው ክብል ከም ዘይኮነ ፍሉጥ እዩ ከምዚ ናይ በዓል ኣፍጋኒስታን ንዓመታት ክቕጽል ዝኽእልን ዓብ ክሳራን ዕንወትን ከውሪ ዝኽእል ምዃኑ መረዳእታ ክትወስድ ትኽእል እዚ ኩናት ዝነዊሕ እንተቐፂሉ ኢራን ጥራይ ትጉዳእ ዝመስሎ ሰብ ዓብ ጌጋ እዩ ኢራን ጥራይ ኮነ ትጉዳእ እዚ ኩናት ዝተቐፂሉ እዘን ኩለን ሃገራት ኸልጅ ብፍላይ ተናእሽቱ ቀጠር ኢልካ ኢማራት ኢልካ ተንካሎት ናሽቱ ኩዌት ባሕሬን እዘን ሃገራት እዚኣተን ጥዑይ ህይወት ጥዑይ ቁጠባ ክህልወን ኣይክእልን ምክንያቱ ኢራን ኩሉ ግዜ ናታ ገብረ መልሲ ኣብዘን ቦታታት እዚኣተን እያ ስለዚ እዘን ሃገራት እዚኣተን ርጉእ ዝኾነ ፖሊሲ ገይረን ቁጠባ ኢንቨስተር ክዕድማ ቱሪስት ክዕድማ ክኸብደን እዩ እዚ ማለት ድማ ቁጠባን ብዓብዩ ኣብ ከምዚ ዝምርኮስ ስለ ዝኾነ ዓብ ቁጠባዊ ሽግር ወይ እውን እቲ ምዕባለ ግዝጋሰናተን ድሩት ክኸውን ይኽእል እዩ ስለዚ ዘላቒ መፍትሒ ተራ መፍትሒ ጥራይ ዘይኮነ ዘላቒ መፍትሒ ናይዚ ኩናት ተገይሩ እዘን ሃገራት እዚኣተን ብፍላይ ከም በዓል ኢማራት እስከዳን በዓል ቀጠር ዝያዳ ተቁጠበን ኣብቲ ጋዝን ገለኒ ዝምርኮስ ስለዚ ወሽመጥ ሕርሙዝ ከም ገለ ኢሉ እንተኸፊቱ ሳቶም ድሓን ክኾኑ ይኽእሉ እዮም ትብል ኢማራት ግን ነዳዲ ንእሽተይ ክፋል ናይ ተቁጠቦም እዩ ዱባይ ብዓብዩ ኣብ ሪል ስቴት ኣብ ቱሪዝም ኣብ ቴክኖሎጂ ኣብ ቢዝነስ ስክልታት እዩ ቀንዲ ረብሓናቶም እዚኣቶም ኩላቶም ድማ ሰላም ዝህሉ ጥራይ እምበር ኩናትን ወረ ኩናትን ሚሳይል ብልዕያኻ እናተወርወረ ዝግበሩ ነገራት ኣይኮን ስለዚ እዚ ኩነታት እዚ ነዘን ሃገራት ኸልጅ ናይ ሂወትን ዝዓበየ ብድሆን ፈተናን ኣምፂለን ከም ዘሎ መግንዛብ የድሊ ዶናልድ ትራምፕ ድማ ከም ንሪኦ ዘለና ንኩናት ጠጠው ከብል ብዙሕ መደብ ዘለዎ ኣይመስልኒ እዩ ዘሎ ሌተስት ፖስት ናቱ እንታይ ትብል መሲልኩም War 20 years 2000 dead Iraq War 9 years 4600 dead Vietnam War 19 እዚኣ ዶናልድ ትራምፕ ባዕሉ ፖስት ዝገበረ እያ እንታይ ኢሉ እስኪ ኣብ ኣፍጋኒስታን 20 ዓመት ጌርና 2000 ሰብ ድማ መይቶምና ኢሉ 20 ዓመት ጌርና ኣብ ኣፍጋኒስታን 2000 ወታደራት ናይ ኣሜሪካ ድማ ተቐቲሎም ኣብ ኢራቅ 9 ዓመት ጌርና 4600 ወታደራት ተቐቲሎምና ኢሉ ወላ ተፀሓፋናት ዴድ ወይ ከዓ ተሰዊኦም ገለ ክንዲ ዝብልሲ ዴድ ልክዕ ከምዚ እንታይ መኽብለካ I don't know ማለት ልክዕ ከምዚ ባምቡላ ትጉሕፎ ዘለኻ ዝመስል ወይ ከዓ ፀሓያይ ብዛዕባ ፀሓያይ ትዛረብ ዘለኻ ይመስል ብዝኾነ ዶናልድ ትራምፕ ናይ ድኻታት ሂወት ብዙሕ ዘገድሶ ኣይኮነን ቪየትናም ወር ኣብ ቪየትናም 19 ዓመትን 5 ወርሕን ፀኒሕና 58,220 ወታደራት ናይ ኣሜሪካ ተቐቲሎም ኮሪያን ወር ድሕሪ ተመሊሱ ኣብ 50ታት ማለት እዩ 3 ዓመትን 1 ወርሕን 36,574 ሰብ ተቐቲሎም
ቬኔዙዌላ ወር ኢልዎ ወር ኣይኮነን ኢሉ ዛረብ ዝነበረ ቬኔዙዌላ ሓደ መዓልቲ 0 ሰብ ተቐቲሉ ኢራን ሚሊተሪ ኮንፍሊክት ወር ኣይትበል ስለተባሃለ ኣብዚ 4 ወርሒ ገይሩሎ 4 months 18 dead 18 ሰባት ድማ ተቐቲሎም ኣለዉ እንታይ ንማለት እዩ መዓት ግዜ ኣለኒ ውሑድ ሰብ ጥራዮም ተቐቲሎም ለይ ዘለዉ ንኽብል ኢሉ ይፅሒፍዎ እዚ እንታይ ንማለት እዩ ጀስታ 4 ወርሒ ጥራይና ጌርና ዘለና كما عب ነገር ጌርኩም ኣይትረኣይዎ ስለዚ 4 ወርሒኩም ድማ ኣብ 4 ወርሒ 18 ሰባት ጥራዮም ተቐቲሎም ዘለዉ ይብላ ኣሎ ኣብቲ መጀመርያ ግን እንታይ ይብለኩም ፀኒሐ ኣሜሪካ ብትኽክል ቁሱላት ናታን ሞታት ናታን ትነግር ከም ዘየላ ክሲ ንኣሜሪካን ዶናልድ ትራምፕን ይገጥሞ ኣሎ ከስማዓኩም እየ so there is this problem already that he is not fully transparent ሙሉእ ግሉጽነት ከም ዘይብሉ ኣሜሪካ ሞታታን ቁሱላታን ብትኽክል ትነግር ከም ዘየላ ዝገልጽ ሓበሬታ ኣሎ እዚ ማለት ግን ዶናልድ ትራምፕ ገና ዕሸል እዩ ዘሎ እዚ ግዜ ኩናት ክቕፅል ከም ዝኽእል መተንብሂ ዝህብ ዘሎ ስለዚ ዝእመን መራሒ ወይ ዝግመት መራሒ ስለ ዘይኮነ it could be that ኩናት ክናዋሕ ይኽእል እዩ ንነዊሕ እዋን ክቕፅል ይኽእል እዩ man this is going to be very very sad ኩናት ማለት ቀታሊ ሰብ እዩ ወታደራት ጥራይ ዘይኮነ ሲቪል ብፍላይ በዓል ኢራን ሲቪል እዩ ዝመውት ልዕሊ ተሕታርሲ ዝጉዳኣ ዘሎ imagine ዲጋታት ቢንቶታት ክፈርስ ከሎ ፓወር ፕላንት ስክረም ከሎ ዲሳሊኔሽን ፕላንት ማየት ሰትየሉ ክንምንታይ ሽግር ከም ዝፍጠር ዲጋ ንኽትሰርሕ ዲሳሊኔሽን ፕላንት ንኽትሰርሕ ዓመታት ዝወስድ ስራሕ እዩ ስለዚ ከተበላሹ ከለኻ እቲ ህዝቢ እዚ ክንድምንታይ ኳሊቲ ናይ ላይፍ ናቱ ንታሕቲ ገፁ ከም ዝምለስ የስ ኣብ ባይታ ትክትምክት ክትኽእል ኢኻ ግን እቲ ኣብ ልዕሊ ህዝቢ ኢራን ዝወርድ ዘሎ ስቃይ ክትሪኦ ከለኻ ካላርስ እዩ ብመንፅር ዋላ ኣብተን ሃገራት ከልጅ ክወርድ ዝኽእል ስቃይ እውን እንተሪኻዮ ኩሉ እቲ ወሪዱ ዘሎ ዕንወት ገንዘብ ዝሓትት እዩ ፅገና ዝሓትት እዩ ነቲ ቁጠባ ናይተን ሃገር መነባብሮ ናይቲ ህዝቢ ድማ ዓብ ፅልዋ ዝፈጥር እዩ ኣብ ምንታይ ድማ ምንታይ ዝኽእሉ ስለዚ ተሓዝን ግን it is what it is ኣሜሪካ brutal. If you listen to my comments, you would have heard me say how amazing our warfighters are. I heard failure. The word I heard exactly. I will tell you how I use the word failure because I use the word failure to their leaders. You, sir, are the failure, not the men and women who are on that front line. You don't have a strategy. You don't have a long-term plan to actually win this war. Win the war. The men and women are going to be able to do it, but they need to have leadership. When will you show leadership? When will you show leadership? Why don't you show some leadership and stand up to your fellow Democrats who won't fund the troops, who stand and play partisan politics? ከምዛ እትሪእዋ ዘለኹም ነዚ ኣብ ልብና ነፍሐ ኣብ እስተጃት ኮይኑ ዝፍክር ዝነበረ ናይ ሓሶት ጥቕስታት ናይ ቅዱስ መፅሓፍ እናተጠቀመ ኩናት ልክዕ ከም መርዓ ኮይኑ ሸይሸይ ዝብለሉ ዝነበረ እንታይ ይብልዎ ኣሎ ኣብቲ ኣብ ቅድሚ ባይቶ ቀሪቡ ሰራዊትና ይኮነን ወዲቑ ይብልዎ ኣለዉ መራሕቲ ናቶም ውዱቓት ስለ ዝኾንኩም ከም በዓል ስኻ ውዱቓት መራሕቲ ብዘይ ፕላንን ብዘይ ስትራቴጅን ንሰራዊትና ኣብ ዘይዋፅኦምን መደብ ኣብ ዘይብሉ استراتيجي ናይ ዓወት ዘይብሉ ኩናት ኢትኩም ተቕትልዎም ኣለኹም ሰራዊት ኣይኮነን ፀገም ንስኻ ኢኻ ፀገም ንስኻ ኢኻ ካብ ስራሕካ ክባረር ዘለካ እዩ ዝብሎ ዘሎ ነቲ ሚኒስትሪ ምክልኻል ዝበሃል ዘሎ 87 ቢልዮን ዶላር ሃቦን ኢሉ ክልምን ኢሉ ኣብቲ ኮንግረስ መፅኡ 87 ቢልዮን ናብዚ ኩናት 37 ቢልዮን ያጥፍዮ ዘለኹ ኢሉ ይድሕሱ ግን ኪኑ ከም ዝሓሰበ ንመን ዘገልግል እዚ ነቶም ፎርኤቨር ዎር እቶም ኣፅዋር ዘፍሪ ካምፓኒታት ካብ ውግእ ዝረብሑ ካምፓኒታት ንዓታቶም እዩ ዘገልግል እሱ ስለዚ ከምኡ ድማ እስራኤል ኣብዚ ቦታ ዝምፅኣቶ ኢንፋክት ምስ እስራኤል ኣዝዩ ታቱ ናይ ባንዴራ ናይቲ ኣይሁድ ባንዴራ ሲ ከም ታቱ ገይርዎ ኣሎ ኣብ ነፍሱ ታይዳ ንብሎ ታቱ እዚ ተሓተብታይ ዝበሃል ብትግርኛ ወደይ ኣብ ነፍስኻ ትሰኣሎ ቃል ኣላታ ግን ኣብያትን ኣላ ሕጂ ዝኾነ ተወቂጥዎ ኣሎ ኣባ ጠፊኣትን ንፅንያ ተወቂጥዎ ኣሎ ነቲ ናይ ባንዴራ ናይ እስራኤል ማለት እዩ ስለዚ እዚ ናይ ኣሜሪካ ባንዴራ ይኮን ተወቂጡ ዘሎ እስራኤል ባንዴራ ተወቀጠ ሰብ እዩ it's crazy man ኣብ ኣሜሪካ ዘሎ ጉድ ንበይኒ ጉድ እዩ ኣብቲ ኣሜሪካ ዘሎ እስራኤል ክሳዕ ክንደይ ኣበንጉዕባት እያቶም ከም ዘላ anyway ክልቲኦም ዋላ ተዛሓቱ ዘለዉ ናይ እስራኤል ኩሎም ሓደ ስለ ዝኾኑ ግን ንሓትዶም ተዋስኦ ክገብሩ ክእሉ እዮም You don't give us the money. Moments ago, a fiery hearing wrapping up where both Republicans and Democrats had some tough questions for Joint Chiefs of Staff Chairman General John Raisin Kane and the Secretary of Defense, Pete Hegseth. You just heard Democratic Senator Gary Peters of Michigan calling Hegseth a failure. Hegseth said that the senator had Trump derangement syndrome. Kane and Hegseth appeared in front of the Appropriations Committee there requesting $87 billion additional dollars. $67 billion of that is for the Department of Defense
and the ongoing Iran war. Hegseth also revealed that the American taxpayer has already spent nearly $38 billion on the war, so plans to destroy Iran's paleointelligence. If we come home and end the blockade, so እንታይ ይብል ፀኒሑ ብሓፈሻ ብርቱዕ ዝኾነ ኣብ ሰነት እዩ ኣብ ሰነት ሂሪንግ ተገይሩ ነይሩ ብርቱዕ ዝኾነ ቃላት ውርውርን ምክሳስን ይግበር ከም ዘሎን ነዚ ሚኒስትር ምክልኻል ወይ ካብ ሚኒስትር ኩናት ኢሎም ዘሎ ካብ ስልጣኑ ንኽወርድ ብዙሕ ግዜ ሕቶታት ዝቐርብ ኢዘ ፌይለር እዩ ዝበሃል ዘሎ ጠቕላላ ንሰራዊት ናይ ኣሜሪካ ሓደጋ ዝኾነ ሰብ እዮም ዝብልዎ ብፍላይ እቶም ዴሞክራትስ በት ጀነራሊ ዋላ ካብቶም ፖለቲከኛታት ወፃኢ ክትሪኦ ከለኻ ዕውት መራሒ ክትብለይ ትኽእል ኢኻ ምክንያቱ ሓደ ንመራሒ ነቲ ሰራዊት እቲ ንኽመርሑ ብቅዓት ዘለዎ ሰብ ኣይኮነን ኢሉ ሰብ ምስሓቅ ኩሉ ግዜ ኣብ መልክትዕቶ ምስእተወ ምክንያቱ ነዚ ክንዲ ዝኣክል ሰራዊት ክትመርሕሲ ወታደራዊ ተመክሮ እውን ክህልወካ ኣለዎ እዚ ሰብ እዚ ናይ ቴሌቭዥን ኮመንቴተር ዝነበረ እዩ ዶናልድ ትራምፕ ድማ ነቲ ናቱ መደብ ይሰምዖ ስለ ዝነበረ ብዛዕባ ዶናልድ ትራምፕ ድማ ፅቡቅ ይዛረብ ስለ ዝነበረ እዩ ሚኒስትር ምክልኻል ገይርዎ እምበር ከምኡ ዓይነት ብቅዓት ስለ ዘለዎ ኣይኮነን ዶናልድ ትራምፕ ኣብ ኩንነት ንፍዓትን ኣብ ቴሌቭዥን ንፍዓትን ክልቲኦም ሓደ የምንዑ ሶ ናይ ቴሌቭዥን ንፍዕ እንተኮይንካ ዋላ ፕሬዚደንት ክገብረካ ክሊታ ቦታ ዳ ክገድፍ ስለ ዘይፈቱ what happens if we come home and end the blockade to the world? Sir, Iran has the potential to continue to be a threat. We need some hard answers and some straight talk. What will happen, Pete? Senator, I would agree with the chairman, but the likely outcome is they would try to impose their will on the waterways. And We Trump need is willing to straight go after answers. We need straight answers. Do we have the ability to destroy whatever is underneath Pickaxe Mountain? Senator, a lot of our capabilities are classified, but if anybody in the world can reach anything on God's green earth, it's the United States military, the most powerful military in the world. حق ንምዝራብ ሓሶት ትዛረብ ዘሎ እንታይ ይብሎላ ሕጂ እቲ ዝሓትት ዘሎ ናይ ሪፐብሊካን እዩ ካሕፍሮም ዝደሊ ሰብ ኣይኮነን ግን ሓቂ የድልየና ኣሎ ኢሉ ዓቕሚ ኣለና ድዩ ክንገብሮ ኣብ ኢራን ዘሎ ፀገማት ኩሉ ክንፈትሖ ዓቕሚ ኣለና ድዩ ድብሎ ዘሎ ሓቂ ምዝራብ እውን ኣገዳሲ ኣሜሪካ ዓቕሚ ኣለዋ ዶ ይብለሎስ ኣብ ትሕቲ ኣምላኽ ዓቕሚ እንተሎ ኮይኑ ንሕና እዩ ዘለና ይብለሎ መልሲ ይኮነን ዓቕሚ ኣለካ ዶ የብልካን እዩ ግን እቲ መልሲ ክላሲፋይድ ስለ ዝኾነ ክንዛረበሉ ይንኽእል ኢና ሕቡብ ምስጢር ስለ ዝኾነ ክንዛረበሉ ይንኽእል ኢና ግን ዝከኣል እንተኮይኑ ንሕና ኢና ንኽእሎ እዩ ዝብል ዘሎ ክልተ ግዜ ፈቲንካ ካይሰለጠካ what are you talking about ኣብቲ ናይ ሚድናይት ሃመር ዝብል ኣብቲ ናይ 12 መዓልቲ ኩናት ኣብታ ናይ መወዳእታ መዓልቲ በተን ቢቱ ቦምበርስ ገለ ጌርካ መፂኻ 100 መነፈርቲ እቲኻ ኩሉ ዝከኣለካ ጌርካ ድሕሪ ድማ ዶናልድ ትራምፕ ኣፍ ልቢ ነፊዑ ንኩሉ ደምሲሰየ ኦብሊትሬት ገይረየ ደምሲሰየ ኢሉ ፈኪሩ ድሕሪኡ ካልኣይ ኩናት ክጅምሩ ከለኹም ኖ ደምሲስናየ ናግን ገለ ተረፈ ነይሩ ኢልኩም 4 መዓልቲ ለይትን መዓልትን ተኪስኩም ኩሉ ተደምሲሱ ኢልኩም again nothing happened ኢልኩም ካፀኒኩም በዓልኩም so what makes you think ሕጂ ከድካ ብፍሉይ ነገር ክድምሰሉ ትኽእል ሓይሊ ዘለካ እንተኮይኑ እንታይ ስለ ዘሎ እንታይ ፍሉይ ነገር ስለ ዘሎ nothing just ነቲ ኩናት ንምንዋሕ ድራማ ክትፈጥር ስለ ዘለካ again the plan ከምቲ ዝነገርና ፀንሐቲ ኩናት ንሓዋሩ ኩናት ክቕፅል ከም ዘሎ ንምግባር እዩ ዕረፍቲ ትገብር መኻዚኖኻ ኣፅዋር ትመልእ ቁሩብ ነዳዲ ወፂኡ ድሓን ኮይኑ ዝበለ ድማ ናብ ኩናት ትምለስ ስለዚ እተን ኣፅዋር ተጥፈን ድሕሪኡ ሰላም ኢልካ ሰላም ትጅምር እተን ኣፅዋር ካምፓኒታት ሰሪሐን ነቲ ዘድልየካ ኣፅዋር ምስ ኣዳለዋልካ ድማ ከም ብሓድሽ ናብ ኩናት ትምለስ It's all about options and trade-offs. New York Democratic Senator Kirsten Gillibrand, when it was her turn at the mic, pressed Secretary Hegseth on his request for tens of billions of dollars to fund the ongoing war. You are asking for unlimited money for bombs when people can't feed their families. And I don't know how this administration intends to defend those decisions to the American people. Not unlimited bombs, Senator. I'm asking for the right bombs at the right time. The hearing started with General Keane, chairman of the Joint Chiefs of Staff, recognizing the U.S. service members killed in. You are. እንታይ ኢላቶ ህዝቢ ኣሜሪካ ብሽግርን ፀበባን መከራን ኣብ ዝነብረሉ ዘሎ ነዛ ድራርእሎቱ እውን ዝሽገር ህዝቢ ኣብ ዘለወላ ሃገር ንዓታቶም ወላ ሓንቲ ክትገብሩ ዘይትኽእሉ ቢልዮንስ ገንዘብ ወሲድካ ተወሳኺ ቦምባታት ወሲድካ ዕንወት ንክትገብር ጥራይካ ትሓትት ዘለኻ ከመይ ኢሉ እቲ ምምሕዳር ናትኩም ነብስኹም ዝገብረልኩም ዘሎ ኮንዶኹም ብዛዕባ ህዝብኹም ኣይተሓስቡን ይብሎ ኣሎ ብዛዕባ ህዝብኻ ምዕፃብ እሞ ቀደም ዝተረፈ ፋሽን እዩ ኣሜሪካ ብዛዕባ ህዝቦም ዝሓስቡ ቻይና እዮም ብዛዕባ ህዝቢ ዝሓስብ ኣምሶሪ ኣብ ካልእ ክብለኩም ኣይክእል ኤሮጳ ከምኡ ይኮኑ ስዊዘርላንድ ግን ብዛዕባ ህዝቢ ዝሓስብ ብዛዕባ ህዝቦም ዝሓስቡ ብዚ ኣነ ይሪኦ ስለ ዘለኹ
تادو تقول لك أنا قر سفو قلتي فيها تغير أبز عدزي أنا نوي عمتها تقميت اللهم نزع عدزيا كابز عدزيا خير دلندي بسرحي خالك متشاني لخير دلي لكن كاب سويس زمتش بوتا تركب كبيدي زمتش قبلكم كله وحسنات كازو حلو قال أنا قر تركب كبيدي I've traveled to many places أبزع بوتات كيد الله أبزي بلاتي هفتامات هجراتي زبال بزوري الله I couldn't find any place مزع عدزك ولا درزه تكنولوجي ولا وانت خونه لاتي سلوطنت تخونه مغعازيا تخونه قال داينا مالته كاب كالو سلاز هفتما ديكونسي صغاتاتا اب هاغره انفست جبر هاغر كل غزي هفتامي يا ترايك نغركم زلي ريسورس ناتا اب عدا انفست جبر هاغر هفتامي معناته እቲ ገንዘብ ኣብ ኩናት ዳዩ ብዙሕ ገንዘብ ዝጠፍእ ዘሎ እምበር ኣብ ሰላም እዚ 87 ቢልዮን ሕጂ ዝሓቶ ዘሎ 87 ቢልዮን ኣሜሪካ ዓባይ ሃገር ክትብል እንተለዮም ኣብ ኣሜሪካ ብዙሕ ለውጢ ክገብር ዝኽእል እዩ እንተልኝ ሆምለስነስ ኣብ ኣሜሪካ ቶም ኣብ ደገ ዝሓድሩ ዘለዉ ሰባት ኢለውኩም ብምሉኦም ገዛ ሰሪሕካ ስራሕ ፈጢርካ ሂወቶም ንብምሉእ ከተስተኻኽሎ 20 ቢልዮን እዩ ዘድልየካ ኢሎም ፅሩይ ዝኾነ መፅናዕቲ ዘረጋገፁ እዩ ንብምሉኦም 87 ቢልዮን ነዛ ሕጂ ጥራይ ነዛ ኩናት ናይ ኢራንን ገለ ንበተካእታ ተባሂል ማለት ስለንታይ ማለት እዩ ኣሜሪካ ገንዘብ ኣይኮነን ፀገማት መንግስቲ ቀዳምነት ናቱ ካልእ ስለ ዝኾነ እምበር ናይ ኣሜሪካ ሽግር ክፈትሕዎ ኣብ ኢዶም ይቀሊል እዩ ክገብርዎ ምኻሉ It's not a big problem for them ፀገም ግን እተን ናይ ኣፅዋር ካምፓኒታት ዳንታይ ክሰርሓየን እዩ ፀገም ኣሜሪካ ድማ ንሓዋሩ ሽግር ኣብኡ እዩ ዘሎ ኣሜሪካ ኩሉ ግዜ ኣብ ኩናት ትነብር ዘላ እኮ ህዝቢ ኣሜሪካ ጨካን ስለ ዝኾነ ወይ እውን ፖለቲከኛታት ጥራይ ከምኡ ስለ ዝኾነ ይኮነ እቲ ናይ ኣፅዋር ካምፓኒታት ብዘይ ኩናት ክነብር ኣይክእልኒ ነቲ ፖለቲካ ድማ ዝሓዞ እዩ ብዝተፈላለየ መንገዲ ገይሩ ሒዝዎ እዩ ስለዚ ብሰንኪ እዚ እቲ ኩናት ኣብ ኩሉ ዓለም ዕግርግር እናጋጠመ ፀኸይ ናይ ኣፅዋር ካምፓኒታት ጥራይካ ኣይኮነ ናይ ነዳዲ ካምፓኒ ኣለዉ እቲ ቢግ ኦይል ዝበሃል ኣሎ ቢግ ፉድ ዝበሃል ኣሎ ኩላቶም ተተሓሒዞም እዮም ሕጂ ናብ ኢራን ከድካ ውግእ ክትገብር ከለካ እቲ ናይ ኣፅዋር ይሸጣ እቲ ናይ ነዳዲ ድማ ከም ገለ ኢራን ተተሳዒራ ነቲ ነዳዲ ንክቋፀሩ ይገብሮም ከምዚ ናይ ቬኔዙዌላ እዚ ኩላቶም እዮም ነቲ ፖለቲካ ዝተሓባበሩ ምሳቶም ድማ እቶም እዞም ናይ ኣፅዋርን ናይ ነዳድን ናይ ገለንካ እንታይ ይገብሩ ነዘን ሚድያታትካ ነዘን ሜንስትሪም ሚድያ ድማ ዝሓዝዎም እዮም ንሳቶም ከዓ ነቲ ናቶም ኣጀንዳ ይጉስጉሱ ገንዘብ ንዖም ይኸፍልዎም ስለዚ ከመይ ጌርካ ነቲ ሃገር ተመሓድራ ቀደም ተመሃሂሮም ዝወድዎ ነገር እዩ ባንክታት ከምኡ ረብሓ ኣለዎም ኣብዚ ቢግ ባንክስ ኣር ኦልሶ ፓርት ኦፍ ዲስ ጌም ስለዚ ኣብዚ ጉዳይ እዚ ኩሉ ዝተጠናነገ ስራሕ ስለ ዝስራሕ እቲ ህዝቢ ቻንስ የብሉ ነቲ ነገር ትክቕይሮ so basically ከም ንሪኦ ዘለና this is very very sad and it will continue to happen again and again ምክንያቱ ከም ንሪኦ ዘለና እቲ ኩናት እንጌራ ስለ ዝኾነ ረብሓ ስለ ዝኾነ ረብሓ ክሳብ ዝኾነ ድማ ደው ዘብሉ ሓይሊ ክህሉ ይኮነን this is the sad part of the whole thing ኢራናውያን ድማ መጠንቀቅታታቶም ይቕፅሉ ኣለዉ عملی شدن تهدیدات آمریکا در خصوص نیروگاه‌های ایران بلافاصله ናይ ኢራን ናይቲ RGC ዝበሃል ሓላፊ ወሃቢ ቃል እንታይ ኢሉ ኣሎ ዝኾነ ይኹን ኣብ ልዕልና ዝግበር መጥቃዕቲ ዝኾነ ኣብ ልዕሊ ናይ ማይ ናይ ክሪቲካል ኢንፍራስትራክቸር ማለት እዩ ናይ ፓወር ፕላንት መመንጨዊ ፀዓት ይኹን ኣብ ልዕሊ ቢንቶታት ይኹን ኣብ ልዕሊ ካልእ ዝግበር ዘሎ ፀዓት ግብረ መልሲ ክንበሉ ኢና ቀልጢፍና ኢና ድማ ግብረ መልሲ ክንበላ ኩሉ ድማ ነግረኩም ኣለና ኤነርጂ ኢንፍራስትራክቸር ተታሃሪሙ ኮሚኒኬሽን ኢንፎርሜሽን ኤንድ ኮሚኒኬሽን ቴክኖሎጂ ዝህረም ዘሎ ንኩሉ ኣበይ ከም ንመሃልሶ ንነግረኩም ኣለና ፅባሕ ንጎ ከፊኢልና ከይትብሉ ይብላ ኣሎ ድሮ ኣብ ባሕሬን ናይ ኣማዞን ዴታ ሰንተር ተሃሪሙ ከም ዘሎን ዴታ ሰንተር ማለት ልክዕ ከምዚ ናይ እንታይ ክብለኩም ክእል መሲልኩም ዴታ ሰንተር ተታሃሪሙ ልክዕ ከምዚ ናይ ኤሌክትሪክ መመንጨዊ ከም ዝተሃረመ ጌርኩም ወሰድዎ ምክንያቱ ዴታ ሰንተር እንታይ ዝገብር ትፈልጡ ዶ ባንክታት ናትካ ክትከፍቶን ክትኣትዎን ቴሌፎን ናትካ ክሰርሕ ብኦንላይን ኦርደር ትገብሮ ነገራት መንገዲ ባቡራት ገለመለ ኩሉ እቲ ፓብሊክ ትራንስፖርት እቲ ሓበሬታ ኣብ ዴታ ሰንተር እዩ ዝቕመጥ ስለዚ ዴታ ሰንተርስ ክህረም ከሎ the whole digital economy ወይ ከዓ digital infrastructure ፌል እዩ ዝገብር ስለዚ ኢራን ድማ ርቀት ከም ዘለዎ ምን ኣሜሪካ ነዘን ሃገራት ክልይ ኣበይ ከም ዝስምዐን ተረዲቦም ኣበይ ከም ዝስምዐን ቁጠባናተን ፓራላይዝ ካውንት ኮይኑ እንታይ ክትገብር ክትክእል ኣለካ this is very very sad I mean ከቢድ ዝኾነ ፀገም ኢና ንርኢ ዘለና ንባሕሬን already ነቲ ሃገር ዳርጋ ክሪፕል ኦልሞስት ክርምስ ዋቅሮም ተሪፎም ኣሎ ለንቀነግ እንታይ ገይሮም ሓደ ምስጢራዊ ኣብ ጉግል ከማን ዘየላ ሓበሬታ ናቱ ኣብ ኢማራት ዘሎ
ካባና ዝሕባእ ከም ዘየሌሎም ንኢማራት ነዛ ቪድዮ እዚኣ ሰዲዶምሎም ኣሎ እንታይ ሰዲዶምሎም ረዩ እዚ ሕጂ ትርእይዎ ዘለኹም ኣብ ጉግል ዘየላ ሓበሬታ እዩ በዓልና ግን ንሕና ዓይንና ኣብ ኩሉ እዩ ዘሎ ኢሎም ንኢማራት ስኢሎም ፅቡቅ ገይሮም ማፕ ገይሮም ኣበይ ዘሎ ቦታ ክንሃርም ምዃንና ክትፈልጡ ምንታን ኢሎም nothing እንታይ ኢሎም ፅሒፎምሎም nothing stays hidden to our site though hidden by Google ወላ ብጉግል ዝተሓብአ እንተገበርኩሞ ካባና ዝሕባእ ነገር ግን የለን ዝብል ኣርእስቲ ገይሮም እዮም እንታይ እዮም ኮርዩ ስታርጌት ዩኤኢ አቡዳቢ እዚ ዓብይ ናይ ዴታ ሰንተር ነዚ ኢማራት ማለት ኣብ ኤአይ ብዙሕ እንዲ ኢንቨስት ዝገብር ዘሎ ነቲ ኤአይ ድማ እንታይ ክትገብር ኣለካ ኣብ ዴታ ሰንተር ሓደ ቴራባይት ወላ ገለ ፓወር ክወስድ ዝኽእል ዓብይ ኣብ ምድረ በዳ ዝተሰርሐሎ ስታርጌት ይበሃል ሓደ ጊጋዎት ኤአይ ዴታ ሰንተር ስለዚ ሓደ ጊጋዎት ዝወስድ ኤአይ ዴታ ሰንተር ፕሮጀክት ኣናውንስድ ኢሎም ኩሉ ኣበይ ከም ዝነበረ ፈሊጦም ኣበይ ከም ዘሎ መን ኢንቨስተር ከም ዘሎ ኣብኡ እንታይ ስራሕ ይስራሕ ከም ዘሎ ንዑ ሪኦም ነዚያ በከነብላይና እዮም ዝብሉ ዘሎ ከም ትሪእዎም ዘለኹም ኩሉ እቲ ሓበሬታ ፕሮቫይድ ገብርዎም ኣለዎ ሶደት ዘይፈለጥናዮ ገለ ከይመስለኩም ላርጀስት ኤአይ ኮምፒቲንግ ክላስተር ኣውትሳይድ 200 ሜጋዋት face opening in 2026 ኣብ 2026 ዝተኸፈተ እዮም ዝብሉ ዘለዉ ስለዚ መነመን ኣብኡ ከም ዘለዉ ከም ትሪእዎ ኣለኹም እዚ ናይ ኣፖሎ ዝበሃል ሲኢኦ and then ናይ ኤንቪድያ ሲኢኦ ነይሩ ኦፕን ኤአይ ሲኢኦ እቲ ቀፂሎም ድማ ናይ ሳትያ ናዴላ እዚኣ ስክሩፕ ተጋገ ይመስልኒ ናይ ማይክሮሶፍት ሲኢኦ ይመስልኒ ግን እሱን ክኸውን ክእል ትስእሊ ካልእ ገይሮም ወሲዶም እምበር ቀፂሎም ንኩሎም ከም ዝትሪእዎ ዘለኹም እዚኻ ጎልድማን ሳክስ ስለዚ ነዛ ቦታ እዚኣ ክውልዕዋ ምዃኖም እዮም ዝነግሩ ዘለዉ we will do whatever it takes to defend our country and the interests of our nation ስለዚ ነዚ ቦታ እዚ ክሃርምዎ ምዃኖም ዓብይ መጠንቀቕታ እዮም ዝህብዎም ዘለዉ እዚኣቶም ዝተራቐቑ ሃገር እዮም እንተተባሃለ ምግናን ኣይኮነን very sophisticated ሃገር እዮም እቲ ሶፊስቲኬሽን ናቶም ድማ ኣብ ባይታ ንሪኦ ኣለና ማለት እዩ ክሳዕ ክንደይ ነገራት ትፈልጡን ንሓደ ፀላኢ ኣበይ ሃሪምካ ከተሕምሞ ትኽእል ዝርድኦም ህዝቢ እዮም እዚ ኩሉ እናፈለጠ ዶናልድ ትራምፕ ግን ኢራን ወላ ሓንቲ የብላን እዩ ዝብል ዘሎ They don't like talking about Venezuela, where we lost no people. I'll be going to Dover for something that I feel it's a great honor for me to do it. These are people that want it, and they feel like I do, that Iran cannot have a nuclear weapon. Very simple. It's a very simple dictum. They cannot have a nuclear weapon, and they won't have. They're not going to. They have no chance of having a nuclear weapon. Doing very well. We are degrading them at levels that nobody thought was possible. They're being degraded really so seriously. They did slip something through in Jordan, and if we had other operators, would not happened, unfortunately. But because we have the best equipment in the world, we've stopped almost everything. Just how we're doing, generally speaking. Well, it'll be an honor as well to join you at Dover to recognize. كم تريوا ዘለኹም ብዙሕ ጠራራ ኢና ንሰምዕ ዘለና ብዙሕ ፈኸራ ንሰምዕ ኣለና ብዙሕ ተሃዲድን ንፋስን ኢና ንሰምዕ ዘለና ንኢራናውያን ሓነ ጋቢልናዮም ኢና ዝተረፎም የለን ኩሉ በቃ ኣዳኺምናዮ ኢና ጨፍጭፍናዮም ኢና ናይ ዓቕሊ ፅበት ሓደ ኣብ ጆርዳን ሃሪሞም ገይሮም ይሃርሙና ኣለዉ ኣብ ገለ ይሃርሙ ኣለዉ ግን ንሕና ሓያላት ስለ ዝኾና ንኩሉ ንምክቶ ኣለና ገለ እዩ ዝብል ዘሎ ዶናልድ ትራምፕ ኣይ ቲንክ በዚ ሸፋፊኑን ነገራት ኩሉ ክስገር ዝኽእል ኮይኑ እዩ ዝስምዖ ዘሎ ኮሜዲ ክኸውን ወላ ይከውንን ንግዜ ዝግደፍ ኮይኑ ግን ንሪኦ ዘለና ኩነታት ኣበርቲዑ ኣብ ፕሮፓጋንዳ ይፀቅጥ ዘሎ ምስ ሓደ መራሒ ዝራኸብ ነይሩ እቲ ሚኒስትር ምክልኻል ናቱ ድማ እስከ ብዛዕባ እዚ ናይ ጆርዳን እቶም ሰለስተ ተወሰኽቲ ዝተቐተሉ ቦታ ስለ ዝኾነ እንታይ የጋጥሙ ይብሎ ኣሎ ሕጂ ካብዞም ሰለስተ ኮፍ ኢሎም ዘለዉ ዛረቡ ዘለዉ ጫፍ ዘሎ እቲ ፒት ሄግስ ሚኒስትር ምክልኻል እዩ እቲ መንጎ ዘሎ ትሬጀሪ ሰክረታሪ እዩ ኪኑ ዘሎ ድማ ጄዲ ቫንስ ምክትል ፕሬዚደንት እዩ እቲ ጄዲ ቫንስ እንድሕሪ ስእሊ ኣሪኦምኩም ረኣይዎ እንታይ ከመይ ከም ዝብል These incredible Americans who committed to the cause just like you are. Something no president's been willing to do. 47 years, they built up a conventional capability like the North Koreans did. Remember, that's how North Korea made their way to a bomb. So much weaponry that no one was willing to stand up. Mr. President, follow up on Iran. If the Iranians do not make a deal, ultimately, how long will it take for you to stamp out their threats to the Strait and enable full shipping? So if we left right now, it would take around 20, 25 years to rebuild. Okay, and we're not finished at all. But if we left right now, it would take them a long time, years to rebuild. But we're not leaving right now.
So we've had a big impact. So እንታይ ዝብል ዘሎቲ ሚኒስትር ምክልኻል ናቱ እንታይ ይብል ፀኒን ተሪኹሞ ንሳቶም ከምቲ ናይ ሰሜን ኮርያ እዮም ክገብሩ ዝደልዩ ዘለው ሰሜን ኮርያ ዘንጊዖምና ኒኩለር ገይሮም ሎሚ ማንም ዝቀርቦም የለን ክንቀርቦም እውን ኣይንኽእል ኢና ኢራን ድማ ከምኡ ገይሮም ኒኩለር ምስ ገበሩ ጠቕላላ ዘይቅረቡ ክኾኑ እዮም ዝደልዩ ንስኻ ስለ ዝመፀኻ እምበር ቅድሚኻ ዝነበሩ 47 ዓመት ስቕ ኢሎም እዮም ዝርይዎም ነይሮም ስለዚ ጅግና ፕሬዚደንት ናይ ኣሜሪካ ኣብ ታሪክ ዘይተረእየ ፕሬዚደንት ስለ ዝኾንካ ንስኻ ንኢራን ደው ኣቢልካ ካብ ኒኩለር ንምንጫው ገለ እናበለ እዩ ነቲ ኢጎ ናቱ ነቲ ፍራጃይል ነቲ ኣንነት ናይ ዶናልድ ትራምፕ ፅቡቅ ገይሮም እዮም ዝምግብዎ ብውዳሴ ኩሉ ግዜ ክትውድሶ ኣለካ ከምኡ ዶናልድ ትራምፕ ይነግሮም እዩ ከማንኹም ውዳሴ ፈትዮ ይብል ይባዕሉ ስለዚ ይውድስዎ ኣለዉ ከምዚኣ ጌርካ ኢኻ ትዛረበሉ ሽዑ በቃ ንዶናልድ ትራምፕ ኣብ ቅድሚ ዓለም ድሕሪ መጉስካ ስራሕካ ኩሉ ግዜ ውሑስ እዩ ብንፃሩ ዶናልድ ትራምፕ ተወቂስካዮ you're fired ብሓፈሻ እዚ ንሪኦ ዘለና ኩነታት በዚያ መንገዲ ዝቕፅል ዘሎ ከቢድ ዝኾነ ኩነታት ንርኢ ኣለና እቲ ኩነታት ድማ ከቢድ ምዃኑ ጥራይ ዝረጋገፀልና ዘሎ Ever since the war started, a number of questions have been raised over the troop injury figures, remember, and the extent of the injuries as well. Earlier, according to a New York Times report, the Pentagon allegedly withheld information on dozens of military injuries suffered by the US forces during the war in Iran. And in fact, the Pentagon spokesperson has said the vast majority of those injured experienced minor concussions and 96% have ከም ንሪኦ ዘለና እቲ ጉዳይ ከቢድ ከም ዘሎ ኢኻ ትርኢ እቲ ወቲ ሰራዊት ናይ ኣሜሪካ ኣብ ብዙሕ ቦታታት ተቃልዑ ከም ዘለዎን ኣብ ዝኾነ ይኹን ግዜ ሓደጋ ክመፅኦ ከም ዝኽእልን መርኣያ ናቱ ድማ ብዙሓት ቆሲሎም ከም ዘለዎ ኣብዚ ስምዑ has been profound and in so many ways. You know, we understand in just the first few days of the war, all of the THAAD missile defenses in the region were taken out except for maybe one. And there's a lot more where that came from. So there's that. And then there is the human cost, which I find just so stunning for the American public at this point in this war to understand that 100 American troops have been wounded in just the past 2 weeks. This is in just the past 2 weeks. And we're perhaps only finding out about it because reporters have been pushing and trying to get to the truth. So what do you know the full extent of ከም ትሪእዎ ዘለኹም ኣብዘን ዝሓለፋ 2 ሰሙናት ዘይኮናት ራይሲ ልዕሊ 100 ወታደራት ናይ ኣሜሪካ ቆሲሎም ከም ዘለዉ ይዝንገር ልዕሊ 100 ቆሲሎም ኣለዉ and this is I don't think ትክክል ቁፅሪ ከም ዘይኮነ እቲ ሜይንስትሪም ሚድያ ኣብ ጉዳይ ናይ ኣሜሪካ ኣዝዩ ሓሳዊ እዩ ሓቂ ይነግርኒ ብዙሕ ነገር እዮም ዝሓቁ ኣካል ናይቲ ሚሊታሪ እዮም ናይቲ ወታደራዊ ኣካይዳ እዩ ናፃ ሚድያ ኢንዲፐንደንት ሚድያ ብላብላ እዮም ዝብሉ ኣይኮኑን ፕሮፓጋንዳ ናይ መንግስቲ እዮም ዝገብሩ ኣብ ኣሜሪካ ቀይድ ኣለዎም ወይ ናይ ፀላኢ ኢኹም ወይ ናይ መንግስቲ ኢኹም እናበሉ እዮም ደፈራርህዎ ስለዚ ነቲ ናይ ኣሜሪካ ናራቲቭ ንምሕጋዝ ብዙሕ እዮም ዝኸዱ ስለዚ ልዕሊ 100 ኣብዚ እዋን ቆሲሎም ከም ዘለዉ 3 ከዓ ተቐቲሎም እዮም ዝብሉ ዘለዉ but it is far from that ከም ግምት ክትሪኦ ከለካ እቲ ኢራን ትገብሮ ዘላ ንሪኦ ዘለና ቪድዮታት ኣሜሪካውያን ካብኡ ንላዕሊ ክሞቱን ክጉድኡ ከም ዝኽእሉ ንምግማቱ ከቢድ ኣይመስለንን but again ንዘይተባህለ ከዓ ኣብ ዘይተበፅሐ ቁፅሪ ድማ ግምታት ከምዚ ክንብል ኣይንኽእልና ብዙሓት ኪላታት ግን ካብኡ ንላዕሊ ሓደጋ ገጢምዎ ከም ዘሎ ኣሜሪካ ዝገልፁ ኣሜሪካውያን እዩ ዝብለኩም ካልኦት ዓለም ዘይኮኑስ ኣሜሪካውያን ኣለዉ ኢራን ሚድያ ኦልሬዲ ካሊእ ዝብል ኣብ ብዙሕ ቦታታት ብዙሕ ወታደራት ቀቲሉ ከም ዘሎ እዩ ዝብል ብሓፈሻ ግን ማእከላይ መንገዲ ተወሲድካ ካብዚ ኣሜሪካ ትብሎ ዘሎ ወፃኢ ክኸውን ከም ዝኽእል እዩ ዶናልድ ትራምፕ ግን ከም ዝብለኩም ብዛዕባ ሞት ብዙሕ ዝግደስ ኣይኮነን ኩናት ንሕና ንዕወት ኣለና ንሃርሞም ኣለና ንድስቆም ኣለና ነዳኽሞም ኣለና ይልምኑና እዮም ዘለዉ ሕጂ ገዲፍናዮም ተወፂና 20 ዓመት ክወስድ ዘሎም እዩ ብውሕዱ 20 ዓመት ማለት እንታይ ማለት እዩ ንዶናልድ ትራምፕ መሲልኩም እቲ ሓደ ነገር ዘይርድኦ ዶናልድ ትራምፕ ወይ እውን ኣቃሊሉ ዝርዮ 20 ዓመት እዩ ክወስድ ዘሎም ድሕሪ ወፂና ሕጂ ይብላ ኣሎ እንታይ ዓይነት 20 ዓመት ማለት እዩ ኢራን 20 ዓመት ብሕጂ ዝወስደላ ከምቲ ናይ ቀደም ተዓፅያ ተገቲራ ኣይኮነት ክትከይድ ታይዳ ሓያል ኮይና ቦስ ኮይና ክትከይድ ስለ ዝኾነት እገዳ ናትካ ክሳዕ ክንዱ ክሕምም ኣይኮነን ንስኻ ድማ እገዳ ናትካ እውን ክትቅፅሎ ኣይትኽእልና ምክንያቱ ንሳቶም ክእግዱኻ ስለ ዝኾኑ ከምኡ ድማ ኣብተን ከባቢ ሃገራት ኩሉ ብኩሉ መንገዲ ዘጨናንቕዎን ዝነበሩ ጭንቀት ዝበሃል ዘይብላ ኮይና እያ ክትቅፅል ስለዚ የስ ዕንወት ፈጢርካያ ዘላ ከቢድ ዕንወት ወሪድዋ ከም ዘሎ ኢራን ዘጠራጥር ኣይኮን እዚ ኣሜሪካ ቦምባታት ናታ ቀሊል ኣይኮን ዕንወት ክፈጥር ዝኽእል ብዙሕ ናይ ተቕርፂ ዕንወት ወሪድዋ ከም ዘሎ ኢራን ኣነ በዛናሰይ ክግምቶ ከቢድ ኣይኮነን ትንኮ ግን ዕንወትን ወታደራዊ ዓወት እቲ ስትራቴጂካዊ ዓወትን ፍለለይ ኣለዉ እዩ
سواء موت غير كذا لغا نسأل أيها كتنبركخو كسعري الكاد عنبري إن أنا خايو خلو نس سعرك كاتخوينو مجمريا نسخا ودوقي بوليسيناتك كالاي مسعار مالتها مالتي زلا على الربح كتروح بلو تخل من قد مالتي إيران توسي أبزو كوينات زي دونالد ترامب ما نعسر عمد دحرات مليسيام يلو تسعيرو سعره توسيدون دحر غيدو إيران نتوش مدحر مزعاتها جنزب كفالو كتبليا بزع جنزب بوختتها كال الجدانة أمريكا العلوة ترى لنا زوج مدحر عرمسك عصوه يكتب لنا كيف توكل العلوة نعون تدي سمعون ما بغيه بحرون كان عصوينا تعرف جداون عليه وخبلوه نعون كالي وميم سلازي تجدان تاريخ لهم تعسر عمد تبلو زلغا ما يبقى مش عمد كون خلي سلامتا إيران نربع عمد تخون أب كبيت الجدان إيران معبالنا تعزيز عتولينير معناته تكنولوجيا تركبها يتخلنيها كم لباك تنقدها يتخلنيها دولار كم دليتها يتركبنيها ندادنا تاكشيت يتخلنيها صقاتاتنا تاكشيت يتخلنيها سلازي أكبيت حسرة زنبرت هاجرنا زي حسرة زين حربت يخكالا أب حتى جزية كد عبيتهم كتمزق بتخلي عم زعجز له تكنولوجيا دما ساعتهم كمهراتن إندستريال هزبن سلازقون كل ريغان تايو دونالد ترامب زحسبو زلون عبايتا كقاطمو زغلن هذا كيكون خلي هذا كيكون خلي but again this is not كم زي بقمتات ويون تنبيتات راح تدور اللي تقول ديكونس نجزي قديف كون كنت متدخل نقرات الله نجزي قديفنا التكونتات مس جزي كن رينا تبع أصابع تعدون زول لقني برتعلو. Well, Senator, as the chairman alluded to, there's definitely on. Take a listen. Are Russia and China helping Iran? And if so, how? Well, Senator, as the chairman alluded to, there's definitely adversary alignment, attempts to do so, and there are many ways that we deter that, some of which are, and the depth and extent of it ought to remain classified, and it should, but there are ways in which both of those countries are limiting at different levels, enabling some of the things Iran is doing. So China and Russia يحجزوا له يوم إيران عند يحجزوا له خبخ ميوي لحط له. Of course توم صلاتنا يتحاورهم زلون فلذا لنا نتمت حوارنا توم تطون مبالد ما بزح طبابات نتكلم على ناجن أجابات علىهم يتحققوا زلوز قمت علىنا ويون مردات علىنا يبل على مالتي. Yes. Does that surprise you at all? And what do you think China is doing to enable Iran? Well, thanks, Jake. It's great to be with you again. No, I'm not surprised by this. I mean, I think we should expect that these two principal competitors to us, Russia and China, are going to take advantage of the situation and for their own purposes try to cast us in the best light or make things as difficult as they can. Russia certainly has a relationship with Iran linked to their operations in the Ukraine, and I think that China is primarily motivated by their economic objectives, and they see that the challenge that this war has presented, not just us, but a variety of the globe here, and so كجدن يوم كتحقق جزاء مخنياته هذا مودادرتنا يوم كله ربح له من هناك نسعر كلنا كابناتنا دخامنت كابناتنا ودكت كابناتنا شجر ربح سلزلهم جدن يوم كنت عبابرو زجرمونا يكونن زس دمهم كهونا يكلني سلزي كل نريو زلنا كلت يوم ناتهم ادفانتجز كم يوم نحنا تشجرنا نحنا سقم أبزلنا له أنا نخداهم وزجبرو نجر قبول كهون خلينا عطاتهم كن حجزوا خمس غلوسي زجر مكاك هنا يكلني يوم زولو زلو رجعين في تحبابيرهم يحرمون له ويون تزاريهم له زبل زرباقن سمعوا لهم مالتي. Across the Iranian capital again, and of course we don't have much detailed information about if any attacks have happened, but the latest again from the official sources is that they have been activated due to some hostile actually objectives, and this is not just for the first time. We know that during the course of this new round of escalation, once we had the same actually issue of the activation of the air defense system across كم تريو زلهم بحفشة كله زكينات كبيت كم زلون أمريكا بزك على إيران ديجريد كتجبرها كل توتهدرا عقمناتا نمدفع نمتسنكا كل زك على تجبر كم زلان إيران دما جبر ملسناتا بكل بوتات تحرم كم زلان أتكوينات دما نحيلة نبرت أي خيط كم زلون أقرأت خليج هون بعبي دما هزب عالم ندادي ناتودو ندادي ناتشجرة متصاببو ناقددو يخيط كم زلون بحفشة زكينات زيت أو كل لزخل من قد انتولو دما تمنيتاتنا هزبي لعلي زلو جن كابنريو زلنا أبزوان زي تطوك بالزغل ويون كقدل زخل هاي مسلني زلو
let's hope things will be better. ኣብዛ ሓፀረ ግዜ ሓድሽ ነገር መፅዩ ፅቡቅ ነገር ክመፅእ ተስፋ ንገብር ክሳብ ሽዑ ግን ዝግበር የለን ዝያዳ ሕጂ እቲ ቀይ ባሕሪ እዩ ሆት ቶፒክ ኮይኑ ዘሎ እቲ ናይ ሑትን ናይ ቀይ ባሕሪ ዝያዳ ዛራቢ ኮይኑ ዘሎ ምሳና ርክብ ስለ ዘለዎ ኣብ ዝቕፅል ቪድዮ ንዑ ክንርኢና ናይ ሎማ ርእሲ ኣብ ዝኽኑ ዲና ላይክ ምግባር ተኹምን ሓሳብኩምን ግደፍ እናበልና ኣብ ዝኽን ጉዲና ኣብ ካሊእ ይራኸበና የቐኒየልና